ሰላምን ጥዕናን ናብ ዘዘለኹሞ ስድራ ያያ መልቲሚድያ፣ ፍቕሪ ዝተመልኦ ህይወት እናተመነና፣ ሳብስክራይብ እናገበርኩም ናባኹም እነብሎም ክትርእዩን ክትሰምዑን እንላቦ። ናብራና ንዘየምሽዩ። ከም ዝሓሰብካዮ መዓዝ ኮይኑ ከም ዝኾነልካ እምበር ድዩ ዝበለ ደራፊ፣ ነዛ ደርፊ ዘይፈልጥ ምህላዩ ኣይከግርመለይን። ከም ዝኾነሉ ከይኮነስ ከም ዝሓሰቦ ዝነብር እንተሃልዩ ግን ክገርመኒ እዩ። ምኽንያቱ ኣንጻራዊ ዝኾነ ናይ ናብራ ኣፈላላይ ዋላ ይሃልየና፣ እንሓስቦን እንምነዮን እውን ብኸምኡ ልክዕ ስለ ዝፈላለ፣ ዝሓሰብናዮ ኩሉ ክኾነልና፣ ከምቲ እንደልዮ እውን ክንነብር ይኸብድ እዩ ኢለ ስለ ዝኣምን። ብዝኾነ፣ እናምሸኹ ናባኹም ዘብሎ ዝነበርኩ ጽሑፍ ብቐትሩ፣ ኧረ ብንግህኡ ስለ ዝረኸብኩ፣ ናብ መዕርፎ ነፈርቲ ኣሉላ ኣባ ነጋ ክወስደኩም እሞ፣ ንኸባቢ 45 ደቓይቕ ብሓባር በሪርና ብመንፈስ ኣዲስ ኣበባ ክንበጽሕ። 12 ሰዓትን 30 ደቂቓን ንኽንርከብ ተነጊሩና። ን1 ሰዓት 7 ደቂቓ ጎደል ኣብቲ መዕረፊ ኣየር በጺሐ። ካብ ገዛይ ተላዒለ መዕረፊ ኣየር ክሳብ ዝበጽሕ ዘሎ ናተይን ናይ በዓል ታክስን ወግዒ፣ ካብ ደንጉየካ ዶ ኣይደንጎኻንን ዝሓለፈ ስለ ዘይነበረ እየ። ናብቲ ቀዳማይ ፍተሻ ዝግበረሉ ቀልጢፈ ዝወስደኩም ዘለኹ። እታ መፈተሽት ሓጭን ነገር ከም ዘይተሕልፍ እየ ዝፈልጥ ነይረ። ኣነ ግን ዘውጻእኹ እንተውጻእኹ ብዝተጸጋዕኽዋ ቁጽሪ ምእዋያ ኣየቋረጸትን። ሳንቲም ወይ መፍትሕ ተሃልዩካ ኣውጽእ ተባሂለ። ኣውጺኤ። ኣውያታ ግን ሕዚ እውን ቀጺላትሉ። እሞ ኮንዶም ከይህልወካ በለትኒ። ጁባይ ምፍታሽ ገዲፈ ሰሓቕኩ። ዘስሓቐኒ እቲ ናታ ሕቶ ኣይነበረን። የግዳስ ኣብ ጥቓይ ዝነበረ ናይ ኣጋጣሚ ኮይኑ በረራ ዘራኸበና ናይ ዩኒቨርሲቲ መማህርተይ ዝነበረ፣ ኣብ ኣዲስ ኣበባ ኮንዶም የለን ሰሚዕኻ ዲኻ ምስ በለኒ ነይሩ። ኮንዶም ዘይምባላ ጽቡቕ ኢለ። ኮንዶም እንታይ ኮይኑ እዩ ውይ ዘብላ? ናይ ሓጭን ዘርኢ ካብ ዘለዎ ድዩ ዝስራሕ? ኢለ ምስ ነብሰይ እናተዛተኹ ናብቲ ፊት ንፊተይ ዝነበረ ናይ ኣቑሑት ክብደት እናመዘነ ዝርከብ ዘሎ ኣምራሕኹ። ምስቲ ናይ ዩኒቨርሲቲ መማህርተይ ምውጋዕን ምስሓቕን ኣየቋረጽናን። ስማዕ እንዶ በለኒ፣ ናብቲ ዝሪኦ ዝነበርኩ ብገጹ እናመላኸተ። እዛ ቖልዓ ዝፈልጣ ትመስል። ኣበይ ከም ዝፈልጣ ግን ክዝክር ኣይከኣልኩን። ኣነ እውን ተቐቢለ ገጻ ከም ዘይሓደሸኒ ነገርክዎ። ሓሲበ ሓሲበ ዝመጸለይ ኣብ መንጎ እዚ ኹሉ ሰብ ናብ ዓይንና ክትኣቲ ዝኸኣለትሉ ምኽንያት ብዕድመ ንእስቲ ስለ ዝኾነትን ጽቡቕ ኣከዳድና ስለ ዝተኸደነትን ክኸውን ከም ዝኽእል ጠርጢረ። ናተይን ናይ መማህርተይን ኣረኣእያ ዘግረመላ ይመስል። ንሳ እውን ጸጸኒሓ ቅንዕ እናበለት ፍሽኽ ምባላ ኣየቋረጸትን። ከመይ ገይረ ከዛርባ ኢለ ምስ ባዕለይ እናተማኸርኩ ከለኹ፣ ተስፋ ዘቑርጽ መልእኽቲ ካብ ውሽጠይ መጸኒ። ናብ መኪና ትኣቲ ዘለኻ ከይመስለካ፣ ተጓይኻን ተዳፊእኻን ኣብ ዝደለኻዮ ምስ ዝደለኻዮ ኮፍ ምባል ኣብ ኣውሮፕላን ኣይሰርሕን። ንባዕለይ ከጽናዕንዕ ኢለ ብዙሕ እዋን ክኸይድ ከለኹ ክፍቲ ወንበር የጋጥመኒ ስለ ዝነበረ፣ ሎሚ እውን ኣብቲ ንሳ ኮፍ ዝበለትሉ ከጋጥመኒ ጸሎተይ ተተሓሓዝክዎ። ናይ መወዳእታ ፍተሻ ንፍተሸሉ በጺሕና። ንሳ ቀዲማትና ኣተወት። ንሕና እውን ተኸቲልናያ። ናይ ነገራት ምግጥጣም ናብ ድርሰት ዓለም እምበር ኣብዚ ክውን ዓለም ብዙሕ ኣይኮነን። ወዮ ከም ዝኾነልካ እምበር ከም ዝሓሰብካዮን ከም ዝደለኻዮን መዓዝ ይኸውን ኢለንካ ጀሚረ። ናብታ ኣውሮፕላን ክንኣቲ ከለና ኣብ መንጎ ክልቴና ልዕሊ 30 ዝኾኑ ሰባት ነይሮም። ኮፍ ኣብ ምባል ግን ኣብ ወንበርና ዘሎ መደገፊ ኮይኑ ዝፈለየና። መጀመርያ ኣብ ጥቓኣ ኮፍ ምስ በልኩ፣ ምስቲ ብርሑቕ ዝሪኣ ዝነበርኩ ተሓሒዛ ምስኣ ንምዃን ኢለ ኣብ ዘይቁጽረይ ኮፍ ዝበልኩ መሲልዋ ስሒቓ ነይራ። ነዚ ዝተረድአኒ ሓውኩም ቁጽሪ 30 ቢ ማለት ኣብዚ ድዩ ሓቀይ በልክዋ፣ ንኸትሪኦ ትኬተይ እናቕረብኩላ። እወ በለትኒ፣ ፍሽኽታኣ ከየጓደለት። ጸሎት ዝግበር ዘሎ ይመስል ሱቕታ ኣብ ኩልና ሰፊኑ። ክንለዓል ኢና፣ ቀበቶኹም እሰሩ፣ ስልክኹም ኣጥፍኡ ምስ ተባሃልና ግን፣ እዛ ስልከይ ዓጽየ ኣፈይ ከፈትኩ። ዝፈልጠኪ ይመስለኒ፣ ኣብ መቐለ ዲኺ ትነብሪ በልክዋ። ብውረድ ተዋረድ ዝጸንሐኒ ምስ ደቂ ኣንስትዮ መፋለጢ ተጠቒመ። እወ፣ ይኸውን። ናይ ስራሐይ ጸባይ ምስ ብዙሕ ሰብ እዩ ዘፋልጠኒ። ምሳኻ እውን ብስራሕ ተፋሊጥና ንኸውን። ተመስገን በልኩ። ከምተን ሓደ ሓደ ደቂ ሄዋን ይኸውን፣ እንድዒ፣ ወይ እውን እወ ዝብሉ ናይ ዘረባ ኣፒታይትካ ዝዓጹ ቃላት ብዘይምጥቃማ እናመስገንክዋ። እቲ ናይ ዩኒቨርሲቲ መማህርተይ ዝነበረ ዝፈልጣ ትመስል ክብለኒ ከሎ ስኽፍ ኢሉኒ ነይሩ። ተጫራታይ ከይኾነኒ እውን ፈሪሐ። ናብ የእዳው ርእየ ግን ልበይ ሩፍ ኢሉለይ። ኣብ ኢዱ ቀለበት ስለ ዝረኣኹ፣ ንሱ እውን ሓዳር ከም ዝገበረ ነጊሩኒ። ኣነ ሓዳር ኣይብለይን። እታ ዓርከይ ዝነበረት እውን ከም ናይ ኣፍሪካ ዋንጫ በብኽልተ ዓመት ሓዱሽ ሰብ የብላ ግዲ ኮይኑ፣ ንኽልተ ዓመት ምሳይ ጸኒሓ ናይ ካሊእ ካብ ትኸውን፣ ሕቑፊ ካሊእ ካብ ትለምድ ኣዋርሕ ተቖጺሮም። ናይ ሓደ ሓደ ኮኾብ ምስ ወርሒ እናገጠመ፣ ናተይን ናታን ኮኾብ ክገጥም ስለ ዘይከኣለ። ተቐንዐኒ እሞ ሄዋነይ ተረኸብኩ ኢለየ እምበኣር። ኣብ ነፋሪት፣ መኪና፣ ከምኡ እውን እንዳ ሻህን ካልኦት ቦታታትን ንዝረኽቦም ኣጋጣሚታት ንምጥቃም ዝጽዕር። መቸም ከም ኣዳም ኣደቂሱ ካብ ጎነይ ሄዋን ከም ዘይፈጥረለይ፣ መሃይምነት ኣጥፊኤ ምንባብ ምስ ጀመርኩ ዝፈለጥክዎ ሓቂ እዩ። ኣበይ ዲኺ ትሰርሒ? ማለተይ፣ እቲ ኣቀራርባኻ እውን ደስ በሃሊ እዩ። ከምቲ ዝበልክኒ፣ ምስ ብዙሕ ሰብ ስለ ትራኸቢ ክኸውን ይኽእል። ሃጠው ቀጠው ኣብዛሕኹ። ባር ሌዲ እየ። ኣብ ገጻ ይኹን ኣዘራርባኣ ምንም ለውጢ ኣይረኣኹን። የግዳስ ኣባይ ብዝረኣየቶ ካብ ፍሽኽታ ዕብይ ዝበለ፣ ካብ ሰሓቕ ንእስ ዝበለ ነገር ኣብ ገጻ ክርኢ ገይራትኒ። ወግዒ ጠፊኡኒ ሱቕ በልኩ። ግን ምሸት ምሸት እናዞርኩ ናባኹም ዝኸውን ጽሑፍ ከተኣኻኽብ ብዝረኸብክዎ ልምዲ ተጠቒመ ናብቲ ዝደለኽዎ ወግዒ ኣእትየያ። ቀጻሊ ሰንበት ምስዛ ኣብ ኣውሮፕላን ዝረኸብክዋ ባር ሌዲ ዝነበረኒ ናይ ከባቢ 45 ደቓይቕ ጻንሒት ናባኹም ከብል እየ። ሰናይ ቅንያት። ወዲ ገሴ እየ። ቀጸልቲ ስራሕቲ ያያ መልቲሚድያ ንምክትታል ሳብስክራይብ ግበሩልና።